እዚ ዛንታ ብዛዕባ ሓደ ሰብ ኣይኮነን፣ ብዛዕባ ሚልዮናት ደቂ ኣንስትዮ እዩ። እዚ ዛንታ ብዛዕባ ፓኪስታን እዩ፣ ብዛዕባ ጭቆና፣ ብዛዕባ ስቃይ፣ ብዛዕባ ዝተዓፈኑ ድምፅታት፣ ብሽም ባህሊ፣ ብሽም ክብሪ፣ ብሽም ስድራቤት። እዚ ቪድዮ ንህይወት ውፅዓት ደቂ ኣንስትዮ ፓኪስታን ዘጋጥምዎን ብድሆታት ብኸመይ ንምውዳህ ይሰርሓ ከም ዘለዋ ዝገልጽ ቪድዮ እዩ። ፓኪስታን 1947 ዝተመስረተት ሓንቲ ካብ ሃገራት ደቡብ ኤስያ እንትኸውን ዝተሓላለኸ ባህላውን ሃይማኖታውን ታሪኻዊ ፖለቲካዊ ልምዲ ዘለዋ ሃገር እያ። እቲ ኣዝዩ ዘሕዝን ግን ደቂ ኣንስትዮ ኣብ ሕብረተሰብ ዘጋጠመን ጾታዊ ኣድልዎን ወፅዓን እዩ። ደቂ ኣንስትዮ ካብ ሕብረተሰብ ተገሊለን እንትነብራ እዚ ጭቆና ብቐሊሉ ዝተፈጠረ ኣይኮነን። ውፅኢት ናይቲ ንብዙሕ ዘመናት ዝተዋህለለ ባህላውን ፖለቲካውን ማሕበራውን ኣተሓሳስባ እዩ። ኣቦታት ሃይማኖት ንደቂ ኣንስትዮ ርእሰን ደፊአን ትሕቲ ወዲ ተባዕታይ ምዃነን ኣሚነን ክነብራ ምሂሮምዎን እዮም። ኣብ ፓኪስታን ጭቆና ብዙሕ መልክዕ ኣለዎ። ኣብ ብዙሓት ዞባታት ፓኪስታን ሕብረተሰብ ኣዝዩ ዝንቡዝ ዝኾነ ልምዲ ኣለዎ። ኣብ ስድራቤት ደቂ ተባዕትዮ ውሳነ ዝህቡ ክኾኑ እንከለዉ ደቂ ኣንስትዮ ግን መብዛሕትኡ ግዜ ከም ንብረት ገዛ እየን ዝቑፀራ። መዐቀኒ ሓንቲ ጓል ኣንስተይቲ ብትምህርቲ፣ ብስራሕ ወይ ብማሕበራዊ በርክቶ ዘይኮነስ ብመርዓ ንወዲ ተባዕታይ ተኣዛዝነት በዝሒ ብምውላድ እዩ ዝዕቀን። ዘቤታዊ ዓመፅ ማለት እውን ጾታዊ ዓመፅ ብስም ክብሪ ዝፍጸሙ ቅትለታት። ዓመፅ፣ ጾታዊ መጥቃዕትን ፈተነ ቅትለትን ንብዙሓት ደቂ ኣንስትዮ ንኣካላውን ኣእምሮውን ጉድኣት ኣቃሊዕዎን እዩ። ብዙሓት ደቂ ኣንስትዮ ድምፀን ዝወረደን በደልን ክዛረባ ይፈርሓ፣ ምኽንያቱ ስድራቤተንን ማሕበረሰበንን ክኹንነን እዩ። ክብሪ ስድራቤት ዝብል ነጥቢ ኣብ ፓኪስታን ኣዝዩ ሓያል እዩ። ሓደ ግዜ ሓንቲ ጓል ኣንስተይቲ ባዕላ ውሳነ ምስ እትውስን፣ ንኣብነት ንእተፍቅሮ ሰብኣይ ምስ እትምርዓው ወይ ስድራኣ ዘምፀላ መምርዓው ምስ እትኣቢ ስድራኣ ክብረትና ወሪዱ እሕሲራትና ብምባል ክሳዕ ቅትለት ከይተረፈ ዝወስድዎ ስጉምቲ በቲ ማሕበረሰብ ከም ቁኑዕን ግቡእን እዩ ዝውሰድ። ካልኣይ ፖለቲካውን ሕጋውን ድኽመት። ፓኪስታን መሰላት ደቂ ኣንስትዮ ዝሕልው ሕግታት እኳ እንተሃለውዋ ብተግባር ግን እዞም ሕግታት መብዛሕትኦም ግዜ ኣብ ግብሪ ይውዕልን። ፖሊስን ኣብያተ ፍርድን መራሕቲ እቲ ከባብን ኣብ ጉዳይ ደቂ ኣንስትዮ ባህላዊ ዳኝነት ማለት እውን ሽምግልና እዮም ዝቐድሙ። እዚ ድማ ነቲ ወፅዓት ተጠናኺሩ ክቕፅል ገይርዎ እዩ። ሕጊ ኣሎ፣ ነገር ግን ኣብ ወረቐት ጥራይ። ብተግባር ብዙሓት ደቂ ኣንስትዮ ፍትሒ ይረኸባን። ፖሊስ ነቲ ጸገም ናይ ስድራ ቤት ጉዳይ ብዝብል እዩ ዝሓልፎ። ቤት ፍርዲ ብሎሙ ጽባሕ ግዜ ይቐትል። ብዙሓት ደቂ ኣንስትዮ ትምህርተን ክመሃራ ኣይፍቀደለንን። ገሊአን ኣብ ንኡስ ዕድሚአን ክምርዓዋ ከለዋ፣ ገሊአን ድማ ጓል ኣንስተይቲ ተማሂራ እንታይ ክትገብር ትኽእል ዝብል እምነት ስለ ዘሎ እዚ ሕፅረት ትምህርቲ ድኽነት ናይ ደቂ ኣንስትዮ ጭቆናን ተደሚሩ ከም ንቡርን ግቡእን ገይረን ተቐቢለኑ እየን ዝነብራ። ደቂ ኣንስትዮ ስራሕ ዕድል ክሰርሓ ኣይወሃበንን፣ እንተሰርሓ ድማ ትውሕት ደሞዝ ይኽፈላ። እዚ ቁጠባዊ ዓመፅ ንደቂ ኣንስትዮ ኣብ ድኽነት ዘንብር ነፃነተንን ዝድርት እዩ። ዛንታ ደቂ ኣንስትዮ ፓኪስታን ናይ ቃንዛ ጥራሕ ኣይኮነን፣ ናይ ቃልስን ጽንዓትን ተስፋን እዩ። ኣብ ውሽጢ ዝኸቢድ ጭቆና ተስፋ ኣለወን። ኣብ ጎደናታት፣ ኣብ ቤት ፍርዲ፣ ኣብ ቤት ትምህርቲ ተቃውሞአን ኣስሚዐን እየን። ብዙሓት ፓኪስታናውያን ደቂ ኣንስትዮ ከምኡውን ተጣበቕቲ መሰላት ደቂ ኣንስትዮ ጋዜጠኛታትን ሰብ ሞያ ሕግን ነዚ ወፅዓዚ ንምትራፍ ይቃለሳ ኣለዋ። ስርዓተ ትምህርቲ ክስተኻኸል፣ ኣብ ልዕሊ ደቂ ኣንስትዮ ዘለዎ ኣተሓሳስባ ሕብረተሰብ ክልወጥ፣ ወፅዓ ደቂ ኣንስትዮ ክቐሪ ይቃለሳ ኣለዋ። ሓርነት ደቂ ኣንስትዮ ሓርነት ማሕበረሰብ እዩ። ከምኡውን ነፃነት ኣብ መወዳእታ ከም ዝመጽእ ፍሉጥ እዩ። ክቡራንን ተኸታተልትና
لمعنتي بزعبة دቂ أنستيو باكستان زبحنن ጭቆናን ወጽዓን ዝገልጽ ታሪክ ሒዘልኩም መጽአ ነይረ ላይክ ሼር ሰብስክራይብ ብምግባር ቻናልና አበረታትዕዋ